سلام كمي تمسيو كبرات تعزبتي نلومي سنبت عصوتو شعات تحساس مشاش ترالو زينو مسنارو نهو فلما كن بكنا توتاتو فيلم لومي بستقبر مرمراتات عصرت زيقاتات بكورونا فيروس ملكافون كرقاقتن كل عصوتو كتدما تفانيو اب نوزوبا جيندا هجراو حزاتيا بمرباح نهبن توريزمن عزوزا بركتو يقبرالو نسلسة عامتات ككاد صنحة زنار طبابا زوبا ماكل تزازيمو اب زيناتات وصاي حدش جير كورونا فيروس اوميكرون اب لعلة 9 هجراتن زوباتاتن كم تلابع تقليتهم اب اندونيزيا زركب نطف ساتو قمرا ومبا سمرو داقماي نوتيقو نيكلساوي يقولوا لاو ايران بزملكت ككاد زغني ركب بزيفره تزازيمو زرزر زينا فلما حاوريتا كامي ستعنا لومي اب ممرمري ماكل زوبا ماكل بستقبر ناي لاباراتوري مرمراتات عصرت زيقاتات بكورونا فيروس ملكافوم ترقاقيصلو نساتهم دما عصرته كاب ممرمري ماكلات زوبا ماكل كوينوم ادراشوم سلسته كاب مايتومناي كلته كاب عداغا حموس حاحد دما كاب ابا شاول عد سوغدو غزا باندا قاحوتا كمون كاب عد غيحيم إذا كم زيلين كله كورونا فيروس ترخيبهم مع هوسبيتالات تعقيبهم كن كجبروا لهم صنحوا عصرتو كلتا زيكاتات كابزوبا ماكل حاويهم كفانون كله ود 50 كلتا عامت كابزوبا ماكلن ود 74 عامت كابزوبا عن سوان دما بموت تفلي مالو بز مسرت غلا لاوزري بكورونا فيروس تلفو زيكاتات كسابلومي شوعتشحن شوعتيمتن سوسان سلسن بتسعيلو شوعتشحن 554 كابزيوم حاويهم زتفانو 7 بموت زتفليو 239 دما جنا اب هوسبيتالات عاقبهم زركوبيوم مصر طعنا عصوتو شعت تحساس كلتشحن 20 حرن ناب كالزينا مسن سجر ابنو زوبا جيندا بحف شاب فلفل سولومونان دونغولون دما بفلاي حروم هاجراو حزاتيا مدنفع من رباح نهبن توريزمن عزوز ابركتو يقبر مهلاو تحبيرهم ام رباح نهبي زنطفو زلو منسيات ابزهابوريتو بوحد قصري ببهلاو قفوز جمرو نطفتات من رباح نبي ابزوانزي بتحزات تتبابعهم ناب زمناو قفو تسكاغيرون بمهلاوم كونتات سرحهم ابصبو درجا كم زركبن بزح تقمي كم زرخبلون غليصوم اتا هاغراو حزات ياب وان كرامات عامتاوي كاب 5 زوباتات نزمصو 4 نبي كساب 4500 زمناو قفوتات كم زانجد زغلصو اتوم منسيات زوابو ممرحيتات ممحدار ناتوغبرو سرحهم بصبو يسلاسلو كم زلون مهرتهم بو متن ناسسنه يمصمهلاو ابريهم غوني بابلات حلوا غراب زكاي نطفتات نبرتي دونغولو لعلاين تحتاين اب عقاب غراب عزوز تصادفو يغبرو كم زلو زحبره ام حدار ممحدار كبابي دونغولاتو عمر صالح بيجيدو صلا بنبرتي زكاي قصال كنكن وبقلاو نغراب اب صبو كنتات كم زركو بمحبار نتذكروا زلو سناي تبغسو بزحيل وداب كقصلو تلابيو حلافي قطبا ولمعات نزوبا جيندا عطو كيدان برهان دما ام محدار كبابي في شي مرارا 4 اب دونغولو تحتاي دما 100 زمناو قفو كم زتعدل بمرا حرستوت حزاتن طريتن كم زي سانيو تگنزيبوم زتوهابون قفو مس حزات بزسانه مگدي نتفتاتهم يكايدو بمهلاوم اب منبابروم اوتاوي لوطي يمصمهلاو ارديوم ابنو زوبا علا برعيد ممحدار كبابي حدش عدي تركب مدبر طعنا ببوانو بزمال الله زلو مسارحيتاتن عقب سبن اقول قلوتا ناسفح كم زمصه تحبيروم حلافتا مدبر طعنا نرس عالم كبروم نيرينا زهابو حبريتا زان 4 ممحدارات كبابن توسخت عدتاتن اقول قلوت تهب تكال طعنا افلطو حورتسب نمعباي بتكايدو غسغاسات ابرديت زيغاتات بحفشا وتاولوطي ممصو اب مكتتال قدمن دحرن حرسي ابتكال طعنا كمون مكتتال حصانات زتبابعو صيتي مزغب كم زلو ابريهم بمتحبار كومن منستر طعنان زتوادده مصبي نفسو صوراتن حرساتن اب عبيت ابتكال طعنا زحرسا ديتات استواصو يقبر كم زلو زنصر نرس عالم اوشتي 9 وارح 9 اديتات ابتات كال كم زحرسا إذا مسنا يزحلف عامل تمساسال جزء بمن الصاركا نعيسران حمشين ميتاعت عبيد كم زرعي نرس عالم بتوسخي أرديوم هابطا مدبرن بتنقص قستي جلتات عصرتو عادة عينتات كتابة كم زواب
ከም ውፂት ናይዚ ድማ ኣብ ህፃናት ዝውቱራት ዝጸንሑ ሕማማት ኣብ ትሕቲ ቁፅፅር ከም ዝኣተዉ ብምሕባር እቲ ሸፈነ ኣብዚ ዓመት እዚ 71 ሚእታዊት ከም ዝኾነን ካብ ናይ ዓሚ ብ23 ሚእታዊት ከም ዝወስኽን ገሊጹ ነርስ ኣለም ክብሮም ኣብ መወዳእታ ምውሓዝ ጥዕና ሕብረተሰብ ንሚኒስትሪ ጥዕና ጥራይ ዝምልከት ስለ ዘይኮነ ጀሚሩ ዘሎ ምትሕባር ህዝቢ ኣብ ኩሉ ንጥፈታት ብሓፈሻ ኣብ ምህናፅ መጸበይ ነፍሰ ጡራትን ሓራሳትን ድማ ብፍላይ ክቕጽል ተላቢዩ ኣብ ዞባ ማእከል ካብ ዓመት 2018 ጀሚሩ ን3 ዓመታት ክካየድ ዝጸንሐ ውድድራት ዝራር ጥበባት ተዛዚሞም ኣብቲ ብ18 ታሕሳስ ዝተኻየደ ስነ ስርዓት መዛዘምያ ሓላፊ ኮሚሽን ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ኣብ ዘስምዑ መደረ ዝናር ጥበባት ዞባ ማእከል ኣብ ምዕቃብ ታሪክናን ምስሳን ስነ ጥበብናን ዘተኮረ ብዝፈጠሮ ናይ ውድድር ባይታ ምስ ኣካል ተጨባጢ ቅርስታትና ዝኾኑ ህንፃታት ኣስመራን ታሪኻዊ ቦታታት ንኡሳን ዞባታትናን ኣብ ምልላይ ዘይነዓቕ ኣበርክቶ ከም ዝገበረ ገሊፆም ኣብ ውሽጢ እዚ 3 ዓመታት ኣብ ዕፁን ክፉቱን ታሪኻዊ ቦታታት ኣብ ዝተኻየደ 22 መደባት 286 ግጥምታት 326 ቅብኣታት 168 ደርፍታት 17 ትረኻ 19 ሙዚቃዊ ድራማታት 16 ማሰ 157 ሓደስትን ዝተደግሙ ደርፍታት 209 ትርኢት ከም ዝቐረቡ ብምሕባር ድማ ኣብ ትልሂት ቅብኣ ያታዊ መሳርሒ ሙዚቃን ግጥምን ዝተራይ ሕፅርታት ንምምላእ 8 ግዜ ስልጠናታት ከም ዝተዋህበ ሓቢሮም ስነ ጥበባዊ ስራሓትና ብምንቃሕን ምድራኽን ታሪኽና ብቑዕ መሳርሒ ንክኸውን ኣብ ዝተጠረየ ተመክሮ ውርፁፅ ገምጋም ብምግባር ምስ ኩለን ዝምልከተን ኣካላት መንግስቲ ተዋሂድካ ንምውሓሱ ከይተሓለሉ ክሰርሑ ምዃኑ ብምንጻርካ ኣብ ምዕዋት ዝናር ጥበባት ዞባ ማእከል ንዝተሓባበሩ ኩሎም ሞጊሶም ነቲ መዛዘሚ ንምድማቕ ዝተፈላለዩ ደርፍታት ሙዚቃዊ ድራማታትን ግጥምታትን ቀሪቦም ኣብ ዞባ ዓረዛ ትሽዓተ ደቂ ኣንስትዮ ዝርከቦም 17 መንእስያት ሰራሕተኛታት መንግስቲ ዓቕሞም ንምብራኽ ኣብ ምሕደራ መሪሕነት ምሕደራ ግዜ ክእለት ምባህልን ኣፈታትሓ ግርጭታትን ዘተኮረ ስልጠና ቀሲሞም ኣብቲ ብሃማመትን ዞባ ዓረዛ ዝተወደበ ን3 መዓልቲ ዝተዋህበ ጽዑቕ ስልጠና ሓላፊ ሃማመተ ንዞባ መንእሰይ ኣስመሮም ስቲፋኖስ ኣዘስምዑ ቃል ንተበግሶም መምሃራንን ሰልጠንትን ብምስጋን ሰልጠንቲ ዝተዋሃቦም ትምህርቲ ኣብ ኣወንታዊ ኣተሓሳስባ ፍትሕን ማዕርነትን ዝሰረቱ ሃገራዊ ባህሊ የቕሬታ ፍትሕን ማዕርነትን ዝሰረቱ ሃገራዊ ባህሊ ኣብ ምኹስኳስ ክነጥፉ ተላቢዩ ጸሓፊ ህግደፍ ንዞባ ዓረዛ ኣቶ ከበዶም ተፈሪ ቦገኑ ዝቐሰሞ ስልጠና ሓላፍነት ዘሰክም ናይ ዕቤትን ንቕሓትን መሳልል ምዃኑ ጠቒሱ መንእስያ ሰራሕተኛታት ኣብ ምድብ ስርሖም ዘሎ ናይ ምባሃል ኮነ ናይ ምሕደራ ሃጓፋት ብምምላእ ብተወፋይነት ክሰርሕዋ ዘኻኺሮም ሰልጠንቲ ድማ ዝተዋሃቦም ስልጠና ዓቕሞም ዝዕብን ብዝለዓለ ንኸበርክቱ ዝድርኽን ብምዃኑ ብኣተኩሮ ከም ዝተኸታተሎ ብምግላጽ ንካልኦት መንእስያ ሰራሕተኛታት ተመሳሳሊ ስልጠና ዝቐስሙሉ ባይታ ክጣጣሕ ተላብዮም ዝኸበርኩም ተዓዘብቲ ድሕሪ ዝሓፃር መሰጋገሪ ናገራዊ ዜናታት ሒዘ ክምለሰኩም እየ ንምክትታልኩም ክቅፅሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቐፅለይ ክቡራት ተዓዘብቲ ብምክትታልኩም ኣዚና ነመስግን ዜናታት ይቕፅል ዜና ወፃኢ ሓድሽ ጅሪ ኮሮና ቫይረስ ኦሚክሮን ኣብ ልዕሊ 9 ሃገራትን ዞባታትን ከም እተላብዐ ጸብጻባት ጥዕና ሓቢሮም ብመሰረቶም ጸብጻባት ኣብ ብሪጣንያ ውሽጢ ዝሓለፈ 24 ሰዓታት ካብ ዝተመዝገበ ልዕሊ 9,000 ሓድሽ መልከፍቲ ኮሮና ቫይረስ እቲ ልዕሊ 10,000 ብኦሚክሮን ዝሰዓበ ምዃኑ ተፈሊጦም ኣብ ብሪጣንያ ብሓድሽ ጅር ኦሚክሮን ናይ ዝተለኽፉ ጠቕላላ ሰባት ቁፅሪ ኣስታት 25,000 በፂሑ ምህላው እቶም ጸብጻባት ብተወሳኺ ኣረዲኦም ብዘይካዚ ኣብ ፈረንሳ ኣብ ዝሓለፈ 24 ሰዓታት ካብ ተመዝገበ ልዕሊ 58,000 መልከፍቲ እቲ 10 ሚእታዊት ብሰንኪ ኦሚክሮን ከም ዝኾነ ሰመዚ ጥዕና ፈረንሳ ሓቢሮም መልከፍቲ ኦሚክሮን ኣብ ሓያሎ ካልኦት ሃገራት ኤውሮጳን ኣሜሪካን ብልዑል ናህሪ ይውስኽ ከም ዘሎ ዝሕብሩ ጸብጻባት እተን ሃገራት ኣፋኺሶኖ ንጸንሓ ማሕበረ ቁጠባዊ እገዳታት ዳግማይ የትርኦ ከም ዘለዋ የነጽሩ
መልክዓቱ እናቀያየረ ዝላባዕ ዘሎ ኮሮና ቫይረስ ኪነቱ ዘውርዶ ዘሎ ሰብኣዊ ክሳራታት ኣብ ቁጠባ ዓለም ብቐሊሉ ዘይሓዊ ቅልውላው የስዕብ ከም ዘሎ ይጥቀስ። ኣብ ኢንዶኔዥያ ዝርከብ ንጡፍ እሳተ ገሞራዊ እምባ ሰመሩ ሎም 19 ታሕሳስ ብምንታጉ ማሕበር ቁጠባዊ ጸገማት ከም ዘስዓበ ተገሊጹ። ብሰንኪ እቲ ጽዑቕ ዒታትክን ደሮናን ዘኸተለ ሓደጋ ኣሽሓት ሰባት ከም ተመዛበሉ ሰመዚ ኢንዶኔዥያ ሓቢሮም። በቲ ሓደጋ ዝተሻቐለ መንግስቲ ኢንዶኔዥያ ነበርቲ ንግዚኡ ካብቲ ከባቢ ክርሕቁ ትእዛዝ ኣመሓላሊፉሎ። እቲ እምባ ኣብ ዝሓለፈ ቅንያት ናይ ዝወርሒ እዚ ብምንታጉ 46 ሰባት ከም ዝሞቱ ሓያሎ ካልኦት ድሃዮም ከም ዝጠፍአን ጸብጻባት የረዱ። ሓደጋታት እሳተ ገሞራ ብብዝሒ ኣብ ዝኽሰተሉ ከባቢታት ኣብ እትርከብ ኢንዶኔዥያ ተደጋጋሚ ኖትኩታት ከም ዘጋጥም ብሰንኩ ድማ ሰብኣውን ንዋታውን ክሳራታት ከም ዝወርድ ይጥቀስ። ንኒክለሳዊ ቅልውላው ኢራን ብዝምልከት ኣብ ኣውስትራልያዊት ከተማ ቬና ክካየድ ዝቐኒ ሻውዓይ ዙርያ ርክብ ብዘይ ዝጥቀስ ፍረ ከም ተዛዘመ ተገሊጹ። ኣብቲ ን10 መዓልታት ዝቐጸለ ርክብ ዝተሳተፋ ቀንዲ መሻርት ኣሜሪካ ዝኾና ብሪጣንያ፣ ጀርመንን ፈረንሳን ብኢራን ዘቐረበ እማመ ብእወታ ከም ዘይተቐበልኦ ወከልቲ ኢራንን ሩስያን ኣቐዲሞም ምሕባሮም ይዝከር። ኢራን ንኒክለሳዊ መደባታ ኣመልኪቱ ኣብ 2015 ኣብ ዝተበጽሐ ስምዕ ክትፍርም እንተኾይና ኣብ ልዕሊኣ ጸኒዑ ዘሎ እገዳ ኣሜሪካ ክለዓልያ እማመ ኣቕሪባ ነይራ። ኣብ 2018 ካብቲ ስምዕ ዝሰሓበት ኣሜሪካ ብወገና ኣብ ልዕሊ ኢራን ዘጽንዓቶ እገዳ ከተልዕሎ እንተኾይና ኢራን ኒክለሳዊ መደባታ ከተቋርጽያ ክትጽውዕ ጸኒሓ ዘላ። በዚ ድማ ተሳተፍቲ ናይታ ኣኺባ ኣብ ሓደ ስምዕ ክበጽሓ ከም ዘይከኣላ ባእጉ ክእመት ጸኒሑ እዩ። ንኒክለሳዊ ቅልውላው ኢራን ብዝምልከት ኣቐዲሞም ዝተኻየዱ 6 ርክባት ኣዕጋቢ ውፅኢት ከም ዘይነበሮም ጸብጻባት የረዱ። ኣሜሪካ ኣብ ልዕሊ ኢራን ብተጽንዖ ዘላ ተደጋጋሚ እገዳታት ፍልልያት ኢራንን ሃገራት ምዕራብን እናገፍሐ ይመጽእ ከም ዘሎ ይጥቀስ። ዜና ንምዛም ኣርሳ ዜና ክደግመልኩም። ሎሚ ብዝተገብረ ምርመራታት 10 ዜጋታት ብኮሮና ቫይረስ ምልካፎም ክረጋገጹ ክህሉ 12 ድማ ተፋንዮም። ኣብ ዞባ ጊንዳዕ ሃገራዊ ሕዛእትያ ብምርባሕ ንህብን ቱሪዝምን ንዕዙዝ ኣበርክቶ ይገብር ኣሎ። ን3 ዓመታት ክካየድ ጸንሐ ዝናር ጥበባት ዞባ ማእከል ተዛዚሙ። ኣብ ዜናታት ወጻኢ ሓድሽ ጅር ኮሮና ቫይረስ ኦሚክሮን ኣብ ልዕሊ 9 ሃገራትን ዞባታትን ከም ተላብዐ ተገሊጹ። ኣብ ኢንዶኔዥያ ዝርከብ ንጡፍ እሳተ ገሞራዊ እምባ ሰመሩ ዳግማይ ኖቲኩ። ንኒክለሳዊ ቅልውላው ኢራን ብዝምልከት ክካየድ ዝቐኒ ርክብ ብዘይፍረ ተዛዚሙ። ዝኸበርኩም ተዓዘብቲ ንሎም ሸሰዳሎ ዜናዊ መሰናዶ ኣብዚ ይፍጸም። ስለምክታልኩም ማዘየ መስግን ዝተርፉ መደባት ቲቪ ሓርጎኩም ቦገነ ግን ሰላም